ሬድዮ ኤረና፣ ናጻ ድምጺ ኤርትራውያን። ሰላም ክቡራት ሰማዕቲ፣ ሎሚ ሓሙስ 11 ጥሪ 2024 እዩ። ናይ ሰዓት ትሕዝቶና ክትከታተሉ ብኽብሪ እናዓደምና ዜና ከነቐድም ኢና። ኣርእስታቱ እንሆ። ኣብ ኣውስትራልያ ሎሚ ሓሙስ ኣብ ዝጅምር ፌስቲቫል ህግደፍ ተቓውሞን ናዕብን ከይውላዕ ብምስጋእ ፖሊስ ጽኑዕ ሓለዋ ከካይድ እዩ። ኣብ ኤርትራ ዑደት ዘካየደ ፕረዚደንት ሶማል ህጹጽ ኣኼባ ላዕለዎት ወተሃደራውያን ኣዘዝቲ ኣካይዱ። ፕረዚደንት ግብጺ ንፕረዚደንት ሶማል ናብ ካይሮ ዑደት ከካይድ ዕድመ ኣቕሪቡሉ። ካርቱም ኣብ ከባቢታት ኦምዱርማን ጽዕጹዕ ኲናት ምቕጻሉ ተሓቢሩ። ሬድዮ ኤረና፣ ናጻ ድምጺ ኤርትራውያን። ዜና ብዝርዝር። ኣብ ኣውስትራልያ ከተማ ሜልበርን ሎሚ 11 ጥሪ ተኸፊቱ ክሳብ ቀዳመ ሰንበት ንዝቕጽል ፌስቲቫል ህግደፍ ብስም ብርጌድ ንሓመዱ ዝተጠርነፉ ኤርትራውያን ደለይቲ ለውጢ ኣንጻሩ ተቓውሞን ናዕብን ከየካይዱ ብምስጋእ ፖሊስ ጽኑዕ ሓለዋ ክውድብ ምዃኑ ኣፍሊጡ። ፖሊስ ኣውስትራልያ ምስ ወደብቲ እቲ ፌስቲቫል ከም ዝተዘራረበ ዝሓበረ ዘ ጋርዲያን፣ ወደብቲ ብርጌድ ንሓመዱ ብወገኖም እቲ ኣብ ምዕራባዊ ሸነኽ ከባቢ ከተማ ሜልበርን ክካየድ ተወጢኑ ዘሎ ፌስቲቫል ክስረዝ ይሓቱ ምህላዎም ኣረጋጊጹ። ኣብ ሃገራት ኤውሮጳ፣ ኣሜሪካ፣ ካናዳን እስራኤልን ብህግደፍ ዝተወደበ ፌስቲቫላት ደው ንምባል ብብርጌድ ንሓመዱ ኣብ ዝተኻየደ ተቓውሞን ናዕብን ኣብ መንጎ ደገፍቲ ህግደፍን ደለይቲ ለውጥን ጎነጽ ስለ ዝተጓሃረ ፖሊስ እተን ሃገራት ዝርከብዎም ሓያሎ ኤርትራውያን ከም ዝቖሰሉ ይፍለጥ። ድሕሪ እቲ ፌስቲቫላት ህግደፍ ደው ንምባል ዝተኻየደ ተቓውሞታትን ናዕብን እውን ኣብ መንጎ ክልቲኦም ኤርትራውያን ወገናት ጽልእን ቅርሕንትን ሳዕሪሩ ክሳብ ብኻራ ኣብ ምቅትታል ተበጺሑ እዩ። ተቓውሞን ናዕብን ኣብ ዝተኻየደለን ሃገራት ኣዝዮም ብዙሓት ኤርትራውያን ተኣሲሮምን ብገበን ተኸሲሶምን እዮም። ብህግደፍ ዝውደብ ፌስቲቫላት ንጽልእን ፕሮፓጋንዳን ናይቲ ስርዓት ዘጉልሕ ስለ ዝኾነ ደው ክብል ከም ዘለዎ እዮም ኣባላት ብርጌድ ንሓመዱ ዝጽውዑ። ኣብ ኤርትራ ናይ ክልተ መዓልታት ዑደት ኣካይዱ ናብ ሃገሩ ዝተመልሰ ፕረዚደንት ሶማል ሓሰን ሸኽ ማሕሙድ ህጹጽ ኣኼባ ወተሃደራውያን ኣዘዝቲ ኣካይዱ። ኣብቲ ብ10 ጥሪ ኣብ ማእከላይ ቤት ጽሕፈት ሚኒስትሪ ምክልኻል ዝተኻየደ ኣኼባ፣ ፕረዚደንት ሓሰን ንላዕለዎት ኣዘዝቲ ሰራዊት ኣብ ህሉው ጸጥታዊ ኩነታት ሃገር ብዝምልከት መብርሂ ሂቡ። ሶማል፣ ኢትዮጵያን ርእሰ ምምሕዳር ሶማሊላንድን ከቲመንኦ ንዘለዋ ንዋንነት ኣፍደገ ባሕሪ ዝምልከት ስምምዕ ንሉኣላውነታ ዝጥሕስን ጸጥታዊ ሓደጋ ዝፈጥርን ምዃኑ እያ ትገልጽ። ምስ ኢትዮጵያ ስልታዊ ዝምድና ኣብ ምምስራት እትርከብ ርእሰ ምምሕዳር ሶማሊላንድ፣ ድሕርቲ ፕረዚደንት ሙሴ ቢሒ ናብ ኣዲስ ኣበባ ዘካየዶ ምብጻሕ፣ ብጠቕላሊ ሓለቓ ስታፍ ሰራዊት ናይታ ርእሰ ምምሕዳር ዝምራሕ ላዕለዋይ ወተሃደራዊ ጉጅለ እውን ናብታ ሃገር ልኢኻ እያ። እዚ ከምዚ ኢሉ እንከሎ፣ ንመርገጺ ሶማል ከም እትድግፍ ብወግዒ ዘነጸረት ግብጺ፣ ናብ ሶማል ላዕለዋይ ወኪላ ብምልኣኽ፣ ፕረዚደንት ሓሰን ሸኽ ማሕሙድ ናብ ሸርም ሸኽ ክበጽሕ ዕድመ ኣቕሪባትሉ። እቲ ብፕረዚደንት ዓብደልፈታሕ ኣልሲሲ ዝተላእከ ዕድመ፣ ኣብ ህሉው ኩነታት እቲ ዞባን ብሓባር ክሰርሕሉ ዝኽእሉ ጉዳያትን ንምምይያጥ ምዃኑ እዩ ተመልኪቱ። ኣብ ሱዳን ከተማ ካርቱም ከባቢታት እምዱርማን ጽዕጹዕ ኲናት ይቕጽል ምህላው መርበባት ዜና ሓቢረን። እቲ ኣብ መንጎ ሰራዊት መንግስትን ፈጣን ሓይልታትን ቅድሚ ሳልስቲ ዝተጓሃረ ኲናት፣ ኣብ ከባቢ እምዱርማን ዝርከብ ክፍሊ ሃንደሳ ሰራዊት መንግስቲ ካብ ከበባ ንምውጻእ ዝጀመሮ ወፍሪ ክኸውን ከም ዝኽእል እዩ ተመልኪቱ። ብጀነራል ሓምዳን ዳጋሎ ዝምራሕ ፈጣን ሓይልታት ንክፍሊ ሃንደሳ ሰራዊት መንግስቲ ንኣዋርሕ ዝኣክል ኣብ ከበባ ብምእታው ምስ ካልኦት ኣሃዱታት ርክብ ከይገብር ገቲእዎ እዩ ጸኒሑ። ብጀነራል ዓብደልፈታሕ ኣልቡርሃን ዝምራሕ ሰራዊት መንግስቲ ኣብዚ ሳልስቲ እዚ ኣብ ዝተኻየደ ኲናት ኣብ ትሕቲ ፈጣን ሓይልታት ዝጸንሐ ሓያሎ ከባቢታት ከም ዝተቖጻጸረ ሓቢሩ። ኣብ ርእሲ እዚ ኣብ ልዕሊ ዝተፈላለየ ዒላማታት ፈጣን ሓይልታት ናይ ነፈርቲ ደብዳብ ምክያዱ ገሊጹ። ኣብ ዕርድታቱ ከም ዘሎ ዝገልጽ ፈጣን ሓይልታት ብወገኑ ኣብ ልዕሊ ክፍሊ ሃንደሳን ካልእ ኣሃዱታትን ሰራዊት መንግስቲ ናይ ከቢድ ብረት ደብዳብ ኣካይዱ። ክልቲኦም ወተሃደራውያን ሓይልታት ሱዳን ቅድሚ ኣስታት ክልተ ወርሒ ኣብ ስዑዲ ዓረብ ዳግም ዝጀመርዎ ዘተ ንስምምዕ ምቁራጽ ተኹሲ ዛጊት ዝኾነ ውጽኢት ኣይሃበን። ክቡራት ሰማዕቲ፣ ዜና ተዛዚሙ ኣሎ። ሬድዮ ኤረና፣ ናጻ ድምጺ ኤርትራውያን።